ሰላም ሰላም ኩራት ተኸታተልቲ መደብ ሳግላ ፊልም ፕሮዳክሽን ኣብ ዘለኹ ሞ ሰላም ንድዕና ንበኒ ኢልኩም ሎም መዓልቲ ቅሬታ ፅቡቅ ዜና ኣይኮነትን ሒዛ ትመፃኩም ዘለና እዛ ቪድዮ ቀደም ዘመን ዘይ ሓደ ኩናማ እንታይ ገይሩ መሲልኩም ኣየት ነይሩ ኣብሓ ይወፍር ነይሩ ሕጂ ኣየት ስለ ዝነበረተን ከብቲ ኣይሕለባን የት ነይረን ብዙሕ ፀባ ይብለንን ስለዚ ጠምያ ሕጂ ድቁስን ጣይታን እዩ ዝበልዕ ነይሩ ድቁስ ትፈልጥዎ ይኹም እዩ ጣይታ ንስንስንስንስ ኣቢሉ ኣብቲ ድቁስ ንስንስንስንስ ኣቢሉ እቲ ጣይታ እዩ ዝምሳሕ ነይሩ ሕጂ ኣብኡ ቀኒ በረኻ ቀኒኡ ጠሚዩ ኢዱ ኣብታ ሳንጣቱ ተበለ ድቁስ ሒዛ ወፅያ ጣይታ ክመንህሉ ኢሉ ፈትሽ ተገደፈ የለን እቲ ድቁስ እንዳርኣየ ሽዑ ጣይታ ደይብልና ኮይና እምበር እዚ ድቁስ ገርና ሓመድ ምገበርናያ ነርና ኢሉ ብለኩም ሕጂ ድማ ብቀዳማይ ዘቅረብኩልኩም ሓሳባት ሲ ኩሉ ሰብ ዘይተቐበላ ኮይኑ እምበር ተተቕብልዋ ነይሮም ገንዘብ ተዘዋፁ ነይሮም ሲ ተዋፀ ገንዘብ ገና ናዞም ኣሕዋትና ምሰደድናሎም ነርና ነገር ግን ብዝኾነ ተስፋ ይንቆርፅን ኢና ሓደ ሓረስታይ ሲ ኩሉ ግዜ ኮፍር እንከሎ ዘርኢ ሒዙ ኣብዕሩ ሒዙ ናውቲ ማሕረስ ሒዙ ክኸይድ እንከሎ እንታይ እዩ እንዳበለ እዩ ዝሓስብ ነይሩ ለዚ ዘበን ዛግራት እዚኣ እንድሕርታ ሓሊሰ ውዲ እያሲ ማይ ካርም እዩ ኣዝመራ ክመፅ እዩ ክፅሁ ካዓፅደ ካኺደ ሽዑ 45 ኩንታል ብፍላይ ወዲጋሽ ባርካ ተዳ ኮይኑ ክሳብ 89 100 ኩንታል ዝ ትገርብሃሎ ክንዲዚ ክእትየ እንዳበለይ ብተስፋ እዩ ዝኸይድ ኣጋጣሚ ኮይኑ እንድሕር ዳ ኣዝመራ ዘይሃረሞ ድማ እቲ እኽሊ ይሃጉጋ ይበቁልን እዩ ደቁ ድማ ኣደዳ ጥሜትን መከራን ይኹኑ ማለት እዩ ስለዚ እንታይ ክብል ስለዝደለኮይኑ ስለዝብዛሕልኩም ዘለክሎ መዓልቲ ብልክዕ ከምዚ ዓይነት ሓሳባት ስለዝነበረኒ የ ብቀዳማይ ኣምፅ ያዛ ንኤርትራውያን ዩቲበራ ትብል ሓሳብ ኣብ ኢደ ድሓውያት ንበሪ ተቐቢሎምሞ ነይሮም እንተዝኾኑ ልክዕ ከምቲ ሓረስታይ ኣዝመራ ዝናፍቕ ኣነ ድማ እዞም ኣሕዋተይ እንተዝቕበልዎ ነይሮም ሲ ነቶም ኣብ ሽግር ዘለዉ ኣሕዋተይ ስምረዳእና ነርና ኢለ ነረ ግን ዋላ 10 እኳ ኹኑ ነቲ ሓሳባት ስለዘይተቐበልዎ ቁሩብ ይስማዓካ ድዩ ግን ከዓ በቲ ሓደ ወገን ሓቆም እዮም ንሕና ተኸፋፊልና ኢና ሓደ ከምዚ እንታይ ስነ ሓሳብናቱ ሓደ እንታይ ስነ ሓሳብናቱ ብምባል ስለዝተኸፋፈልና ኣነ ኣይፈርዶም እኒ ኩልና እውን ክንፈርዶም ኣይግባኣልናን እዩ ምክንያቱ መብዛሕትኩም ስቲ ሓሳብ ፅቡቅ ግን ክንደየና ይትብሉ ነርኩም እቲ ሽግር እንታይ እዩ ስል ኣንሕና ናይ ሓሳባት ፍልል ናይ ስነ ሓሳባት ፍልል ስለ ዘለና እዩ ሽግር ግን ሓደ መዓልቲ ኣብ ሓደ ዓይነት ስነ ሓሳባት ክንመፅና ዝብል ሓሳባት ኣለኒ ተስፋ ኣይንቁርፅን ኢና ማለት እዩ ግን ከይመስጎጎ ባሓል ዘይደሊ ክልተ ሰብ ቻነላት ኣለዉ ኣዝዮም ኣዝዮም ብጣዕሚ ዘሐጎስኒ ማለት እዩ ኣነ ልዕሊ 15,000 ዘለዉ እየ ኢለ ነረ 142,000 ዘለዎም ኣስቅጥ ከብሉ ከሎ 10,000 ዘለዎም 14,000-15,000 ዘለዎም ግና ዋ እቶም ሰባት እዚ ግቡእ ግቡእ ናይ ሞኽን ሕግዝ ኢና ኢሎም ብጣዕሚ ዝፈትዎም ብጣዕሚ ካ ዘድንቆም ማለት እዩ ቀዳመይቲ ቅልጥፍ ኢላ መልሲ ዝሃበትና ኣዱ ቲፕ ሓብትና ማለት እዩ ታናታ ቻነልሲ ጠርቋሽ እያ ዋላ ሓንቲ የብላን ከምዛናተ እያ ግን ንወዲ ሰብ ሞራል እዩ ዘንብሮ ሞራል ስለ ዘለዋ ዋ ኣነ ንሕዋት ደይከውን ኣይኮንኩን እዛ ቪድዮ እዚኣ ሰሪሐ ኣተወካ ንዕኦም ኢላ ግን ዋላ ሓደ ሰብ ዝረኣየና የለን ካባና ግን ሞራል ዘለዋ ሰብ ያ ብኢንቦክስ ተሒፋ ውንቲ ዝግባእ ንክገብር እየ ብምባል ሙሉእ ተስፋ ሂባትኒ ኔራ መቸም እዛ ቻነል ንእሽቲ ዝኾነት ሓብትና ኮኹም ዝበለ ዳሞ ዝዳሞ ካልኦትካ ክስዕብ እዮም ኢለ ነረ ንዓ ተኸቲሉ ከዓኒ ጆንሓውና ማለት እዩ ሓበሻ ወርልት ትብል ቻነል ኣላቶ ቀደም ጆሲ ላቨርስ እዚኣ ገለ ትብል ነራቶም ዓባይ እሱ ከዓ ኣነ ንሕዋተይ ደይከውን ኣይኮንኩን በቃ ሽግር የለን ኢሉ ሽዑ ከማን ቪድዮ ክሰርሕ ሓሲቡ ነሩ ኣጋጣሚ ሞባይል እዚ ላፕቶፕ ተበላሽያቶ ከዓ መሊሳ ግን እንታይ ኢልኒ መሰለ ፅሒፍለይ ቅድሚ ትማሊ በቃ ጆርጅሓ ወይ ኣነ ቪድዮ ክሰርሕ ይከኣልኩን ኣለኹ ግን ነተን ንሕዋተይ ዝግባእ ሕራይ ኢለ ዝኣመን ኩለን ገንዘብ ኣበይ ከም ትሰድዎን ንገረኒ እሞ ኣነ ክሰደልካ የለኒ ካብዚ ንላዕሊ ደስ ዘብል ነገር የለን ምናልባሽ እቶም ካልኦት ስለምንታይ ኩሎም ዘይተቐበሉ ኢልና ዝኾነ ስምዒት ክንሕድር የብልና ናይ ስነ ሓሳብ ሽግር ስለ ዘለናይ ግን ኣመነኒ ሓንቲ መዓልቲ ስነ ሓሳብ ኣብ ሓደ ዓይነት ስነ ሓሳብ ተጠሚርና ንዝተሸገሩ ኣሕዋትና ንረዳእ
ባይታ ክንፈጥር ኢና ካልኦትን በዓል ዓወት ዓወታ ፍቅር ማለት እዩ በዚ ጋጠማ ክመስግኖ ፈቱ ሓንደበት ከምዝገበርኩ ኣነ ከይተዳል ስለዝፀንሑ እምበር ተዳሊና መጀመርታ ብውሽጢ ውሽጢ ተዋዳዲብና እንተንፀንሐ ነርና በዓል ንሱ ከማን ከበርክቱ ከምዝኽእሉ ነገር ግን እዚኣ ኣብደይ ከምዝሓወየትኒ ኩሉና ኣብድና ከምዝሓወየትና በሲሮምና ኣሎ እሞ ኣይተስተዋሕድዎ ክብለኩም ፈቱ ብምቕፃል ኣነ ቃልቃል እዩ ኢለ ነረ መጀመርታ እዛ ዩቲብ ናተይ ኣብ 222 መጀመርታ ያ እዮም ተቐቢሎማ እስኪ ደመዝ ኣለዎ ዚ ዩቲብ ከመይ እንድሕር ኣለዎ እቲ መጀመርታ ዝመፅእ ንገንዘብ ሲ ነዞም ኣሕዋተይ ፈይድ የብለሎም ማለት ንሕዋት ዘይኮነስ ንዝተሸጉሩ ሰባት ኢለስ ሓሲበ የ ነረ መፅኢኒ ማለት እዩ እዚ ገለ ቪድዮ መሰራሕኹም ገሊኹምስ ብዩቲብ ገንዘብ ብዙሕ እዩ ዘሎ ገለ መለ ኢልኩም ነዞም ዩቲበራት በቃ ጨፍጭፍኩሞም ከምኡ ኣይኮነን ንኣብነት ሽዑ ሰራሕዋ ቪድዮ ሲ 4000 ድያ ገለ መለ ተራ ለ 18 ድ 20 ዩሮ በፂሓ ማለት እዩ ከምዚታት ይኮ ጥርቆሽ እናበለ እዩ ዝመፅእ ግን ንሰብ ገንዘብ ኣይኮነን ዘንብሮ ሞራል እዩ ዘንብሮ ብሞራል ግን እስኪ ዞም ዩቲበራት ቅያ ንስራሕ ኢልና ሓሲብና ነርና ከምቲ ዝበልኩም ኣብድና ሓብያትና ኣላ ግን ኣብ ቀፃሊ ተወዳዲብና ከምዚ ዓይነት ስራሕ ክንሰርሕ ተስፋ ግብር ክንዓይሉ ኢና ወይኒ ኢሎምና ኣለው ተስፋ ንግብር ድማ ክዓይሉ ብምቕፃል ግን ከምቲ ዝበልኩም እታ ናተይ ቃልቃል ስለዝኮነት እታ 300 ዩሮ ንኣሕዋትና መቸም ተሰዲደሎም ወላ 10 ቅርሺ ከማ ናይ በፅሖምን እዩ ሞ ሓብትና ዝተሸግረት ኣላ ንእሽተይ ቆልዓት ሪእዎ ትዳ ኮንኩም በዓል ዮናስ ጢኑ በዓል ኣድያ ምሸረ ዝገበርዋል እዛ ቆልዓ እዚኣ እውን ሓገዝ የድልያ ስለ ዘሎ ኩሉ እቲ ገንዘብ ንበረከት ኢሉ ዝወፀ እዩ ኣነ ሰለኹም እዩ ብፍላይ ናተይ ፕሮግራም ሲ ሓሲበ ተጨንቀ ይኹንኩን ዶምፆ በዓልኹም ኣርእስቲ ትብን ግጠም ትብሉ ንብቲክቶክ ታብ ቲክቶክ ሸር ዝገብረካ ኣብዚኣ የምፃልኩም ስለዚ ንዓኹምን ፍረፃመኹም እዩ ብሽምኩምን ብሽም ኩሎም ተኸታተልቲ ሳግላ ፊልም ፕሮዳክሽን 300 ዩሮ ነደይ ፀሓይ ነሽትማል ደው ኢልና ሰዲድና ኣላለና ወይ ሎም መዓልቲ ወሲዳቶላ ወይ ከዓ ፅባሕ ክትረከበያ ፅባሕ ክንድውለላ ኢና ምክንያቱ ንምንታይ ኣብ ጎፈንድሚ ዘየትዎ ኣነ ኣብ ኢትዮጵያ ከዓኒ የገድሶም እዩ ንዮናስጢኒ ዋላ እውን ቴሌፎን ስ ይብኒ ኣብኡ የማን ፀጋም መበሊ ከድልያ ይኽእል እዩ እቲ ናይ ጎፈንድሚ ክድንጉ ስለዝኽእል ክሳብ ዝመል ገለመለ ተባሂሉ ንመሳርሒ ላዕልን ታሕቲ ናይ ትራንስፖርት ኣሎ ናይ ቀለብ ኣሎ ናይ ገለመለ ኣሎ ነደይ ፀሓይንሽ ነታ ቆልዓ ሓገዝ ይኮነኒ ኢለት ማሊ ሰዲድ ኣለና ኣለኹ እዚ ድማ ብሽምኩም እምበር ብናተይ ኣይኮነን ወይ ንኮንተ ውዳሰ ወይ ከዓ ንዓይ ክትምጉስ ነገለመለ ኢለ ኣይኮንኩን እዚ ሓሲበ እዩ ዝነበርኩ እዩ ብናትኩም ፀዓድ ዝመፀ እዩ ከዓ ኣነ በዕለ ሓሲበ ተጨኒቀ ላዕልን ታሕትን ኢለ ደይበ ወሪደ ዘምፀኮ ይኮነን እዛ ቻነል ንስኻትኩም እንተዘይተቕበልዋ ነርኩም 300 ሮ ኣነ ኣይመመፃነ ነይሩ ካብ ዩቲብ ንስኹም ሳና ዝተቐበልኩምኒ ግን መፂእ ሎ ካብ ሕጂ ንኒ ከማን ከምቲ ዝበልኩም እዩ ንድሕር ዳኣ ካልኦት እዞም ኣሕዋትና ንኣብነት እዚኦም ክልተ ከምኦም ከዓ ክልተ ተወሲኦም ብሓባር ኮይና ከምዚ ቤተሰብና ሕብረተሰብና ዝተሸጉሩ ሰባት ምርዳእ ብጣዕሚ ፅቡቅ እዩ ብጣዕሚ ደስ ዝብለኒ እዩ ናይ ሎም መዓልቲ ቪድዮ ኣይተስተዋሕድዋ ኣነ ክብክብ ኢለ ከምቲ ትኩናማ ዝበሎ ክብክብ ኢለ እዞም ሓሳባት ስለዘይተቕበልዎ እምበር ክብክብ ኣቢልና ሰ መዓት ገንዘብ ክንሰደሎም ኢና ሓሲብና ነርና ግን ኣይተረኸበን ኣይተስዋሕዶዎ ግን እሞኑኒ እንድሕር ጣ ድልየት ኣሎ እንድሕር ጣ ተስፋ ኣሎ እንድሕር ጣ ሞራል ኣለዎ ሰብ ኣነ ክገብር እየ ዝብል ተዳ ኮይኑ ሓደ መዓልቲ ክንገብሮ ኢና ኢለ ይኣምን ከምዚ ናይ ሎሚ ሃንደበት ትኩስ ዘይኮነ ተወዳዲብና ገለመለ ማለት እዩ ዳሓርካት ሽግር እንታይ ኮይኑ ንዓይ ስለዘይፈልጥኒ ባ ምስቲ ናይ ሓሳባት ፍለለይ ዘለና ዝወዲ ክዕርበና ኢሎም እውን ጠርጢሮም ክኾኑ ክእል እዮም እዚገር ዋኖም ዋላ እውን ካልእ ከዓ ጌጋናትኩም እንታይ ነይሩ እስኻትኩም ሸር ኣይገበርኩን ኣብ ዩቲብስ ኣብ ቲክቶክ ናተይ ሲ ሓንቲ ጆክሲ እንድሕር ጣ ሰሪሐስ ልዕሊ ክንደይኹም ሰብ ሸር ትገብርዎ እሞካ ሸር ግበርለ ከይበልኩም ከልዎ ልዕሊ 4,000 ሰባት ሸር ትገብርዎ እዚኣ ክንደይ ሸር ገይርኩማ ሪኦኹም ፍረቱ ሚእቲ ከማ ናይ በፅሑን እዮም እ ኣይራኽዋን ሚእቲ ከማ ናይ በፅሕን እዮም ተበፂሖም ሓምሳ ከማ ናይ በፅሑን እዮም ሕጂ ንስኻትኩም ከማን ሸር ኣይገበርኩም ሎምን ታግ ኣይገበርኩም ሎምን እንቶም ድረኣይዎ ከዓኒ ወዲላይክ ሂቦም እኦም ሪኦም እኦም ግን ኣይፈልጡን እዮም ንዓይደይ ካኣምኑ ንክእሉ እዮም ዝወዲ ለክምና ክጠፊ ኢሎም ስለዝኾኑ ካብ ሕጂ ንኒኦ ቀሲልና ውሽጢውሽጢ መምስኦም ኮንታክት ክንገብር ተወዳዲብና ዓብ ስራሕ ንሰርሓሉ ባይታ ክንፈጠር ኢና ተስፋ ገብር ማለት እዩ ናይ ሎሚ ዝነበረት ቪድዮ ንእሽተይ ኣይተስተዋሕድዋ ሰሰናይ